ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣሜን። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ ካብ ክፉእ ኣድሕነና እምበር፣ መንግስትን ሓይልን ክብርን ዘለኣለም ናትካ እዩ እሞ፣ ኣሜን። ኦ እግዝእትነ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብስጋ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ካብ ኣንስቲ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ደስ ይበልኪ። ሓጢኣትና ኣስተርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነብስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ህያውነትካ ይገለጽ። ኦ ጐይታ፣ ካብ ኩሉ እከይን ካብ ኩሉ ስሕተትን ሓልወና። ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንዝተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዝእወናሉ ግዜ እትሰምዓና ንስኻ ኢኻ። ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዚ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ኢልካ ኢኻ። ንሕሩያትካ ሰናይ ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ኣብቲ ሰናያትካ ሃበኒ። ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻኸ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለምን። ይእዜኒ ወዘልፈኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ናስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ፣ ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለዉ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። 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 እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘአጽብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘአተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአፀሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢራ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝይር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈስ ወሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንዌድስ ዕቤተ ተአምሪሃ ብዙኅ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ። ጸልዩ ቅድመ ዝላ ለቅድስት ድንግል መርዓተ አብ ወእመ በግዑ። ቡሩክ ኣንቲ ማርያም፣ ቡርክት ኣንቲ ማርያም፣ ሠናይት ኣንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ ኣምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። መሃሪ ዘአብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሃረነ መሃሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። በዘእምኀቤከ ውእቱ ሣህል። ሃሌሉያ መሃረነ አብ መሃሪ። ወተሣሃለነ አብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሃሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ተሣሃሊ ዘውስተ አድኅኖ። ተሣሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። ኮኑ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላክየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላክየ። አማኅፅን ነፍስየ። ኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላክየ። አማኅፅን ነፍስየ። ኩሉ ምግባረ እኩይ አድኅና ለነፍስየ። አቡ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌ ሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ፣ ሃሌ ሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ አመድ ወወሰድዎ በሰማነ ክስ ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ሣርየነ እግዚኦ ሣህለከ፣ ሃሌ ሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይተ ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለመ ዓለም ዓለም። ሃሌሉያ። ሰላም ለአብ ሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። ክርስቶስ። በእንተ ማርያም መሐረነ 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 ክርስቶስ። ሚካኤል መሐረነ ክርስቶስ። በእንተ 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 ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት መሐረነ ክርስቶስ። መሃረነ ክርስቶስ። በእንተ ሰንበት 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 መሃረነ ክርስቶስ። እግዚኦ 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 መሃረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍል ለነ። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ዘወሀብኪ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ እግዚኦ በረከትከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ቀቦ ለኩሎሙ ሕዝበ ክርስቲያን። እግዚኦ ነፍሳተ አዕርክቲከ ወአእማቲከ ኩሎም ክርስቶሳውያን። እግዚኦ ነፍሰ ነፍሰ አቡነ እንጦንዮስ። እግዚኦ ቀቦ ለጳጳሳትነ መቃርዮስ ወሽኖዳ። እግዚኦ ቀብ ለሀገሪትነ ኤርትራ። እግዚኦ ቀብ ለዛቲ ሀገር። እግዚኦ ቀብ በመካንነ እንተ በሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ኣጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ነዚ ብተፈላለየ ነገር ትህወኽ ዘላ ዓለምና ኣምላኽና ብምሕረትካ ለኣኸ ጠምተልና። ቅዱስ እግዚኣብሔር ኣምላኽና፣ ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ኣብ ጸበባ ዘለዉ ድማ መሰሮ ፍጠረሎም። ዝወለድናዮም ኩሎም ባሪካ ቀዲስካ ኣዕብየልና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ኣሜን። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ኣስተርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ብሩክ እግዚኣብሔር አብ ኣባዜ ኩሉ ዓለም ኣምላክነ። ብሩክ ወልዱ ኢየሱስ ክርስቶስ መድኃኒነ። ወብሩክ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ። ስሉስ ቅዱስ መሐረነ። ስሉስ ቅዱስ መሐከነ። ጸጋ ዝተመላእኺ ኦ እግዝእትነ ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ሓጢኣትና ክሓድገልና ናብ ፍቑር ወድኺ ምእንታና ምሕረት ለምንልና። ንኣብን ንወልድን ንመንፈስ ቅዱስን ምስጋና ይኹን ሎምን ኩሉ ሳዕን ንዘለኣለመ ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር እግዚኦ ኢየሱስ ክርስቶስ ኣምላክነ ዘትቤሎሙ ለአባኢከ ቅዱሳን ለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተዉ ይርአዩ አንትሙ ዘትርእዩ ወኢርእዩ፣ ፈተዉ ይስምዑ አንትሙ ዘትሰምዑ ወኢሰምዑ። ብፁዓን አዕይንቲክሙ እለ ርእያ ወአእዛኒክሙ እለ ሰምዓ። ወከማሆሙ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን። ጸሊ። ጸልዩ በእንተ በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል ቅዱስ። ወእምቀላየ ምድር አውጻእከኒ ወአብዛኅኮ ለጽድቅከ ወገባእከ ታስተፍሥሐኒ። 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 ወእምቀላየ ምድር አውጻእከኒ ወአብዛኅኮ ለጽድቅከ ወገባእከ ታስተፍስሐኒ። ወእምቀላየ ምድር ኣውፃእከኒ። ወኣብዛኅኮ ለጽድቅከ ወገባእከ ታስተፍስሐኒ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ኣማን ቅዱስ ዘዜነወ ሉቃስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ምሕረትካ እምበር ከም በደልና ኣይትኺደና። ጐይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ሕጂ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና፣ ተረዲእና፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ንስኻ ሓግዘና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። እዚ ኩሉ ኣብ ዓለምና ንሪኦ ዘለና ሕማቕ ነገር ድማ ብጽቡቕ ቀይረልና። መዓት ናብ ምሕረት፣ ቁጥዓ ናብ ትዕግስቲ፣ ህውከትን ዕግርግርን ናብ ሰላም ቀይረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። ወጽድቆ ዘኣወፈየኒ ኣወፈይኩከ እኁየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ወንጌል ሉቃስ ምዕራፍ 10 ካብ ፍቕዲ 38 ክሳብ ፍጻሜ። ክኸዱ ከለዉ ድማ ኮነ፣ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ኸኣ ኣብ ቤታ ተቐበለቶ። ማርያም እትበሃል ሓብቲ ድማ ነበረታ። ንሳ ኸኣ ዘረባኡ ኽትሰምዕ ኣብ ጥቓ እግሪ ኢየሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጐይታይ፣ ሓብተይ ሓዲጋትኒ በይነይ ከገልግል ዶ ግዲ የብልካን ኢኻ? እምበኣርከ ክትድግፈኒ ንገራ" በለቶ። የሱስ ድማ፣ "ማርታ፣ ማርታ፣ ብብዙሕ ነገር ትጭነቕን ትጉሂን ኣለኺ። እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ" ኢሉ መለሰላ። ካብ ኦሪትን ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋ ወሀብተ ረድኤቱ የሀሉ ምስሌነ ወምስለ ኩልክሙ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካ ዘይትልወጥ ንዓኻን ኣብ መሰረት ጥበባትን ዓቃቢ ኣልባብናን ልብናን ዘብራህካልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ እንትፋት ተወፌና እቲ ሰብ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ኣለኻዮ። ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእኽት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃል፣ ናትካ ምኽሪ፣ ናትካ ጥበብ፣ ናትካ ምብጻሕ ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና የሱስ ክርስቶስ እዩ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓን ጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ኣብ ምራር ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መራሒ ዝህብ። ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብምስጋናን ጽንዓትን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኤዝዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ጸሎትና ለመናና ምህላና ተቐበለልና። መዓት ኣቑሪሩ ምሕረት ዘውርድ ኩሉ ኩነታትና ድማ ዝቕይር ዝልውጥ ግበረልና። እዚ ኩሉ ኣብ ዓለምና ንሪኦ ዘለና ሕማቕ ነገር ቀይረልና። ነዚ ኣብ ሃገርናን ጎረባብትናን ዘስግእን ዘፍርሕን ዘሎ ወረ ኲናት ድማ ኣምላኽና እስኻ ይኣክል በለና። ዝተረፈ ግዜ ናይ ሰላም ናይ ዕረፍቲ ግዜ ግበረልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣሎና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም። ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ሰላም። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ብፅዕቲ ደስ ይበልኪ። ሓጢኣትና ሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ምሳና ነዚ ናይ ሰርኪ ጸሎተ ምህልላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበና ሰዓትን መዓልትን ድማ ብሰላም፣ ብጥዕና፣ ብህይወት ሓልዩ ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ ይቕረ በለልና ክንብሎ ስለ ዝሓገዘና ክብርን ምስጋናን ንዕኡ ይኹን። ዝተማህለልናዮ ምህልላ፣ ዝጸለናዮ ጸሎት ድማ ኣብ ቅድሚ እግዚኣብሔር ኣምላኽና ዝዓርግ፣ ንሱ ዝቕበሎ፣ ንሱ ድማ ዝሰምዖ ሰሚዑ ድማ መልሱ መልሲ ምሕረት ክህበና ኣምላኽና ቅዱስ ፍቓዱ ይኹነልና። ኣቐድም ኣቢሉ ኣቦና ኣቦይ ቀሺ ዮሃንስ ወንጌል ሉቃስ ምዕራፍ 10 ካብ ቁጽሪ 38 ክሳዕ ፍጻሜ ኣንቢብልና ነይሩ። ደጊመ ከንብቦ እየ። ክኸዱ ከለዉ ድማ ኮነ፣ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ኸኣ ኣብ ቤት ተቐበለቶ። ማርያም እትበሃል ሓብቲ ድማ ነበረታ። ንሳ ኸኣ ዘረባኡ ክትሰምዕ ኣብ ጥቓ እግሪ ኢየሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጐይታይ፣ ሓብተይ ሓዲጋትኒ፣ በይነይ ከገልግል ዶ ግዲ የብልካን ኢኻ? እምበኣርከ ክትድግፈኒ ንገራ" በለቶ። ኢየሱስ ድማ፣ "ማርታ፣ ማርታ፣ ብብዙሕ ነገር ትጭነቕን ትጉህይን ኣሎኺ። እቲ ዘድሊ ግና ሓደ ነገር ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ" ኢሉ መለሰላ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፈቓድ እግዚኣብሔር ኣምላኽና ነተን ዘለዋና ግዜ ካብዛ ዘንበብናያ ቁጽሪ 42፣ እቲ ዘድሊ ግና ሓደ ነገር ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ዝብል ከም ኣርእስቲ ተጠቂምና ክንመሃር ኢና እሞ፣ ኣነ ዘይኮንኩ እቲ ጐይታ ቃል ክምህረና ኣባይ ሓዲሩ ንኹልና ዝኸውን፣ ጎደለና ዝምልእ፣ መገድና ዘቕንዕ፣ ህይወትና ዝልውጥ ቃሉ ክዛረበና ኩልኹም ኣብ ጸሎትኩም ዘኩሩኒ። ነቲ እንሰምዖ ቃሉ ድማ ናይ መንፈስ መሳኹቲ ኣእዛንና ክኸፍተልና ኣምላኽና ፍቓዱ ይኹነልና። እቲ ዘድሊ ግና ሓደ ነገር ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ክኸይድ ከሎ፣ ክጓዓዝ ከሎ ናብ ሓንቲ ዓዲ ኣተወ እዩ ዝብለና። ኣብታ ዝኣተወላ ዓዲ ድማ ማርታ እትበሃል ሓንቲ ሰበይቲ ኣብ ቤታ ተቐበለቶ። ጋሻ ኣኽቢራ፣ ጋሻ ኢላ ኣብ ቤታ ምቕባላ ሰናይ እምበር ሕማቕ ኣይገበረትን። ማርያም እትበሃል ሓፍቲ ድማ ነበረታ። ንሳ ኸኣ ዘረባኡ ክትሰምዕ ኣብ ጥቓ እግሪ ኢየሱስ ተቐሚጣ ነበረት። እዘን ክልተ ማርያምን ማርታን ኣሕዋት መን እየን? ኣሕዋት ኣልኣዛር እየን። እቲ ጐይታ ዘፍቅሮ ዝነበረ፣ እቲ ድሕሪ ኣርባዕተ መዓልቲ ካብ መቓብር ኣልኣዛር ውጻእ ኢሉ፣ ድሕሪ ኣርባዕተ መዓልቲ ካብ መቓብር ዘታንስኦ ሓወን እዩ። እዚኣተን ድማ ንኣልኣዛር ኣሕዋቱ እየን። እታ ሓንቲ ጋሻ መጺኡ ኢላ ሸበድበድ ክትብል፣ ዝብላዕ ዝስተ ክትቀርብ ከላ፣ እታ ሓንቲ ግና ኣብ ጥቓ ጐይታ ተቐሚጣ ዘረብኡ ትሰምዕ ነበረት። እታ ብብዙሕ ነገር ትደክም፣ ብብዙሕ ነገር ትጽዕር ዝነበረት ድማ ደው ኢላ ንሓፍታ ኣብ እግሪ ኢየሱስ ተቐሚጣ ምስ ረኣየታ፣ ምኽንያቱ ስቕ ኢላ ተዕልል ዘላ እዩ መሲልዋ። ንሳ ግን እንታይ እያ ትወስድ ዘላ? ህይወት ዝኾነ ቃል እያ ትቕበል ዘላ። ዘለኣለማዊ ቃል እያ ትመልእ ዘላ። ንምሕረት ዝኾና ቃል እያ ትሰምዕ ዘላ። ንናይ ነፍሲ ጥዕና ዝኸውን ቃል እያ ትሰምዕ ትመሃር ዘላ። ሓፍታ ግና ብብዙሕ ምግልጋል ትጽዕር ትደክም ነበረት እሞ ደው ኢላ ንጎይታ፣ ጎይታይ፣ ሓብተይ ሓዲጋትኒ በይነይ ከገልግል ግዲ ዶ የብልካን እዩ? እምበኣርከ ክትድግፈኒ ንገራ በለቶ። ጎይታ እንታይ ኢሉ ተዛሪቡ? እንታይ ዝበሎ ቃል ኣሎ? ወዲ ሰብሲ ከገልግል እምበር ከገልግልዎ ኣይመጸን ዝብል ቃል ኣሎ። ብድሕሪኡ ጎይታ ግና እንታይ ኢልዋ? ማርታ፣ ማርታ፣ ብብዙሕ ነገር ትጭነቕን ትጉህይን ኣሎኺ። እዚ ዘይቀረብኩ፣ እዚ ዘየምጻኹ፣ ከምዚ ዘየዕረኹ፣ ከምዚ ዘየቐመጥኩ፣ ግዝያዊ ነገር ብኡ ትጭነቕን ትጉህይን ኣለኺ። እቲ ዘድሊ ግና ሓደ ነገር እዩ። ማርያም ድማ ካብኣ ዘይውሰድ ጽቡቕ ግደ ሓርያ ኣላ ኢሉ መለሰላ። ሎሚ ብዛዕባ ማርታን ማርያምን ኣይኮነን እቲ ዘረባ። ሎሚ እዚ ዘረባ እዚ ብዛዕባ መን እዩ? ብዛዕባይ ብዛዕባኹም እዩ። እቲ ኣብ ገደአን ኣትዩ ዘሎ ሓደ እዩ። እቲ ሕጂ ዝንገረና ዘሎ ቃል ድማ ንኹልና ሓደ እዩ። ንሕና ሎሚ መን ኢና? ማርታ ዲና ዋላስ ማርያም ኢና? ብዝተፈላለየ ነገር ዲና ንደክም፣ ንጽዕር፣ ንጭነቕ፣ ንጉሂ ዘሎናስ ዋላ እቲ ዘድሊ ሓደ ነገር ጥራይ ምዃኑ ተረዲእና ካባና ዘይውሰድ፣ ዘይጠፍእ ከም ማርያም ጽቡቕ ግደ ሓሪና ኣለና። ንሕና መን ኢና ሎሚ? ኣብ ቅድሚ ኣምላኽና ማርታ ዲና ዋላ ማርያም ኢና? ማርያም ንህይወት ዝኾና ቃል ኣብ ትሕቲ እግሪ ጎይታ ተቐሚጣ ትሰምዕ ነበረት እዩ ዝብለና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ግደይ ግዴኹም፣ ሕርየተይ ሕርየትኩም፣ ምስማዐይ ምስማዕኹም ሎሚ እንታይ እዩ? ኣብ ወንጌል ዮሃንስ እውን ምዕራፍ 5 ቁጽሪ 24፣ እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ እብለኩም ኣለኹ። ስለ ቃሉ ኣምላኽና ምስጋና ይብጽሓዮ። እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ማርያም እምበኣር ንዕኡ ኣሚና፣ ንቃሉ ክትሰምዕ፣ ናይ ዘለኣለም ህይወት ክትረክብ፣ ካብ ሞት ድማ ናብ ህይወት ክትሳገር ዝመረጸቶ ምርጫ እዩ። ሎሚ ምርጫና እዚ ክኸውን ይግብኦ። ንቃሉ ንስለ ምስማዕ ዘይኮነ፣ ኣሰማምዓና እውን ከነጸብቕ። እንታይ ከም ትሰምዑ ተጠንቀቑ፣ ከመይ ኢልኩም ከም ትሰምዑ ድማ ተጠንቀቑ ዝብል ቃል ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንቃሉ ሰሚዕና፣ ተኣሚንና ህይወት ኣለና። ካብ ሞት ናብ ህይወት ምስግጋር ኣሎና። ኣብ ፍርዲ ድማ ኣይክንወድቕን ኢና፣ ምኽንያቱ ቃሉ እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ። ኣብ መዝሙር ዳዊት እውን፣ መዝሙር 73 ቁጽሪ 25፣ ኣብ ሰማይ ብጀካኻ መን ኣሎኒ? ንዓኻ ካብ ረኸብኩሲ ኣብ ምድሪ ዝደልዮ የብለይን። ስለ ቃሉ ኣምላኽና ምስጋና ይብጻሓዮ። ኣብ ሰማይ ብጀካኻ መን ኣሎኒ? ኣብ ሰማይ መን ኣለና ድዩ ብጀክኡ? ዋላ ሓደ የብልናን። እቲ ኣብ ሰማይ ዘሎና ግና ኩሉ እዩ። ስልጣኑ፣ ንግስነቱ፣ ግዝኣቱ ለዓለመ ዓለም ዘይብሉ ዘለዓለማዊ እዩ። እሞ እዚ ቃል እንታይ እዩ ዝብል? ኣብ ሰማይ ብጀካኻ መን ኣሎኒ? ንዓኻ ካብ ረኸብኩሲ ኣብ ምድሪ ዝደልዮ ነገር የብለይን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነቲ ኣብ ሰማይ ዘሎ ንዕኡ ተረኺብና፣ ናብኡ ተጠሚትና፣ ብቓሉ ተተመሪሕና፣ ዝብለና ድማ ተሰሚዕና፣ ኣብ ምድሪ ዘድልየና ነገር የልቦን። ቅድም መንግስቲ ኣምላኽን ጽድቁን ድለዩ፣ ዝተረፈ ኩሉ ድማ እንታይ ክማልኣልኩም እዩ። ሎሚ ግን እታ ዓረብያ ብቕድሚት፣ እቲ ፈረስ ብድሕሪት ኮይኑ ነገርና። ቃል ኣምላክ ቅድም መንግስቲ ኣምላኽን ጽድቁን ድለዩ፣ ተረፈ ኩሉ ክማልኣልኩም ይብለና ኣሎ። ንሕና ግና በቲ ብዝተረፈ ክማልኣልኩም እዩ ዝተባሃልና ብኡ ንጭነቕ፣ ንዕኡ ነቐድም፣ ብኡ ንሓስብ። እሱ ይኸውን ሓልዮትና፣ ኩሉ ድሌትና እሱ ይኸውን። ኣምላኽና ዝደልየና ዘሎ ግና ቅድም ልክዕ ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ። እቲ ዝሓረየቶ ማርያም እንታይ እዩ? ቅድም መንግስቲ ኣምላኽን ጽድቁን እዩ። ኣብ ወንጌል ዮሃንስ እውን ምዕራፍ 10 ቁጽሪ 27፣ 28፣ እተን ኣባጊዐይ ግና ድምፀይ ሰምዓ፣ ኣነ ኸኣ ኣለልየን፣ ንሳተን እውን እስዕባኒ። ኣነ ኸኣ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን፣ ካብ ኢደይ እውን ዝምንዝዐን የልቦን። ክብሪ ንኣምላኽ ይኹን። እተን ኣባጊዐይ ድምፀይ ይሰምዓ። ኣብቲ እንዳ ማርያምን እንዳ ማርታን እቲ ድምፂ ጎይታ እኮ ንኹሉ እዩ ነሩ። ግን እቲ ሓንቲ ትሰምዖ ነይራ፣ እቲ ሓንቲ ድማ ካልኣ ዓዚዝዋ ላዕልን ታሕትን ትደክም ትፅዕር ነይራ። እሞ ንሕና ድማ ሎሚ መን ኢና? እተን ኣባጊዐይ ድምፀይ ይሰምዓ፣ ኣነ ኸኣ ይእለልየን፣ እሳተን እውን እስዕባኒ። ምስማዕ ጥራሕ ኣይኮነን። እንታይ ደኣ ሰሚዕኻ ድማ እንታይ? ይስዕባኒ። መስቀሉ ጸይሩ ደድሕረይ መዓልቲ መዓልቲ ዘይስዕብ እንታይ እዩ? ንዓይ ኣይበቅዕን እዩ። እሞ ድምፁ ሰሚዕና ነቲ ድምፁ ንሰምዖ ዘለና ንሱ ምስ ኣለለየና ንሕና ድማ ናቱ ምዃኑ ፈሊጥና ክንስዕቦ እሞ ህይወት ዘለኣለም ድማ ክንቅበል፣ ንዘለኣለም ክንሕሎ፣ ካብ ኢዱ ድማ ዝምንዝዓና ዋላ ሓደ የልቦን። ምኽንያቱ ኢድ እግዚኣብሔር ኣምላኽና እንታይ እያ? ሓያል እያ፣ ጽንዕቲ እያ። ኣብ ኢድ እታ ጽንዕቲ ኢድ ኣምላኽ እንተ ደኣ ኮይንና ዝምንዝዓና ዝወስደና ዋላ ሓደ የልቦን። ኣብኡ ተዘይተጸጊዕና፣ ኣብኡ ተዘይተማዕቂብና፣ ቃሉ ሰሚዕና ንዕኡ ተዘይስዒብና ግና መንዛዕ ኣሎ፣ ንጣቂ ተኹላ ኣሎ። መዓስ እዩ ዝምንጥለና? መዓስ እዩ ዝነጥቀና? ጥራሕና ተኾይንና ነቲ ሰዓቡኒ ዝብለና ዘሎ ተዘይስዒብናዮ ኢና እንምንዛዕ እሞ፣ እተን ኣባጊዐይ ድምፀይ ሰምዓ፣ ኣነ ኸኣ እለልየን። እሞ ሎሚ ጎይታ የለልየና ድዩ? ብምንታይ የለልየና ጎይታ ሎሚ? ብባጊዑ፣ ብናቱ፣ ብተኣዘዝቱ፣ ብደቀ መዛሙርቱ፣ ብኸምኡ ድዩ ንዓና ሎሚ ዘለልየና? ብኸመይ ኢና ንልለ ኣብ ቅድሚ ኣምላኽ? ተደይሰሚዕካዮ፣ ተዘይተኸቲልካዮ እውን ኣየለልየካን ማለት ድዩ? የለሊ እምበሪ። እቲ ምልላይ ግና ምልላይ ምድሓን ድዩስ ዋላ ምልላይ ፍርዲ እዩ? ኣነ ኸኣ እለልየን፣ ንሳተን ድማ ይስዕባኒ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ድምፁ ክንሰምዕ፣ ደድሕሪኡ ክንስዕብ፣ ህይወት ዘለኣለም ክንረክብ፣ ከይንጠፍእ፣ እዚ ቃል እዚ ይንገረና ኣሎ። ሎሚ ከም ማርያም ኮይንና እቲ ዘርብሓና፣ እቲ ዝጠቕመና ሓደ ነገር ምዃኑ ፈሊጥና ተረዲእና ኣብኡ ክንጸንዕ እግዚኣብሔር ንኹልና ይሓግዘና። ምኽንያቱ ኣብ ወንጌል ማርቆስ ምዕራፍ 8 ቁጽሪ 36 እንታይ እዩ ዝብለና? ንሰብከ ብዘላ ዓለም ረቢሑ ነፍሱ እንተጥፈአ እንታይ ይጠቕሞ? እንታይ ይጠቕመና ንዓለም ተገዛእናያ? እንታይ ይጠቕመና ዓለም ተሰገደህልና? እንታይ ይጠቕመና ንዓለም ሰጥለበጥ ተበልናያ? ሰብሲ ብዘላ ዓለም ረቢሑ ነፍሱ እንተጥፈአ እንታይ ይጠቕሞ? ጠቕመይ ጠቕምኹም እንታይ እዩ? ነፍስና ምድሓን እዩ። እሱ ሕርየትና፣ እሱ ግደና ምዃኑ ፈሊጥና፣ ነዚ ክንመርጽ እግዚኣብሔር ጽላሉ የውድቐልና። ምኽንያቱ ከም ማርታ ብብዙሕ ንሽገር፣ ብብዙሕ ንጭነቕ፣ ብብዙሕ ንደክም፣ ብብዙሕ ድማ ላዕልን ታሕትን ንብል። ግን በቲ ኩሉ ንደኽሞ፣ ላዕልን ታሕትን ንብሎ፣ ንጽዕሮ፣ ብኹሉ ረቢሕና፣ ከም ማርያም ጽቡቕ ግደ ተዘይሓሪና፣ እቲ ካባና ዘይውሰድ ንዘለኣለም መድሓኒት ነፍሲ ዝኾነና ተዘይፈሊጥና እንታይ ይጠቕመና? ዋላ ሓንቲ። ሰብ ብዘላ ዓለም ረቢሑ ነፍሱ እንተጥፈአ እንታይ ይጠቕሞ? እታ ሓንቲ ትውቀስ፣ እታ ሓንቲ ትምጎስ ዘላ ኣብ ጎይታ፣ እታ ሓንቲ ብኻልእ ረብሓ ጋሻ መጺኒ ኢላ ላዕልን ታሕትን ክትብል ክትደክም፣ እታ ሓንቲ ግና ብዛዕባ ነፍሳ፣ ብዛዕባ ዘለኣለማዊ ህይወት እያ ትሓስብ ነይራ። እሞ ናተይ ጠቕመይ ጠቕምኹም፣ መወዳእታይ መወዳእታኹም ነፍስና እንተድሓና እዩ። ነቢይ ኤልያስ እውን ኣብ ዘመኑ ኣብ ቀዳማይ መጽሓፍ ነገስት ምዕራፍ 18 ቁጽሪ 21፣ ኤልያስ ድማ ናብ ብዘሎ እቲ ህዝቢ ቀሪቡ፣ "ክሳዕ መዓስ ኢኹም ናብ ክልቲኡ ወገን እትሕንክሱ? እግዚኣብሄር እንተኾይኑ ኣምላኽ፣ ደድሕሪኡ ሰዓቡ። በዓል እንተ ደኣ ኮይኑ ኸኣ፣ ንዕኡ ሰዓቡ" በለ። እቶም ህዝቢ ግና ሓንቲ ቃል እኳ ኣይመለሱሉን። ኤልያስ ድማ ናብ ብዘሎ እቲ ህዝቢ ቀሪቡ፣ "ክሳዕ መዓስ ኢኹም ናብ ክልቲኡ ወገን እትሕንክሱ?" ምኽንያቱ እንታይ እንዳኾኑ እዮም? ከምዚ ናይ ዘመንና ሰንበት ክርስትያናት፣ ሰኔ ሰሉስ ድማ ካልእ። እሞ ክሳዕ መዓስ ኢኹም ናብ ክልቲኡ ወገን እትሕንክሱ? እግዚኣብሄር እንተኾይኑ ደድሕሪኡ ሰዓቡ፣ በዓል እንተኾይኑ ኸኣ ንዕኡ ሰዓቡ። እቲ በዓል እንታይ እዩ? እቲ በዓላት እነኽብሮ በዓል ድዩ? ኣይኮነን። ምኽንያቱ በዓል ጣኦት፣ በዓል ተባሂሉ ብተሸፈነ ነገር ካልእ ዝምለኸሉ፣ ካልእ ድማ ዝስርሓሉ ኣብ ክልቲኡ ወገን ስለ ዝነበሩ፣ መንግስቲ ኣምላኽ ድማ ብክልተ መገዲ ትርከብን እያ፣ ብሓንቲ እያ። እሞ ናብ ክልቲኡ ወገን ክሳዕ መዓስ ኢኹም እትሕንክሱ? እግዚኣብሄር እንተኾይኑ ኣምላኽ ንዕኡ ሰዓቡ፣ በዓል እንተኾይኑ ድማ ንዕኡ ሰዓቡ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ናይ ቅድሚ ኣሽሓት ዓመት ዝተዛረቦ ነቢይ ኤልያስ ነዚ ዘመንና እዩ ዝመስል። ንዓና እዩ ተዛሪብዎ። ንህዝብና መስል፣ ንዓና መስል፣ ነዚ ኣናባብራና ንነብሮ ዘሎና ድማ ይመስል። እሞ እታ ምርጫ እንታይ እያ? ከም ማርያም እግዚኣብሄር እዩ ኣምላኽ ኢልና እንታይ ክንገብር? ደድሕሪኡ ክንስዕብ፣ ብቓሉ ክንምራሕ፣ እሱ እዩ እቲ ጽቡቕ ግደ፣ እሱ እዩ ድማ እቲ ጽቡቕ ሕርየት ኢልና ደድሕሪኡ ክንስዕብ እግዚኣብሔር ንኹልና ይሓግዘና። ኣርእስትና፣ እቲ ዘድሊ ግና ሓደ ነገር ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ። እምበኣር ንሕና ድማ ከም ማርያም ኮይንና ካባና ዘይውሰድ ጽቡቕ ግደ ክንሓሪ እግዚኣብሔር ንኹልና ሓይሊ ይሃበና። እዚ ሕርየት እዚ ህይወት እዩ፣ ዘለዓለማውነት እዩ። ኣቤል፣ ኣቤል። Thank you. እሞ ሕርየትና ማንም ዘይወስዶ ጽቡቕ ሕርየት፣ ጽቡቕ ግደ ክኸውን፣ እቲ ንማርያም ኣብ እግሪ ክትቅመጥ ዝገበረ ሓይሊ መንፈስ ቅዱስ ንዓና ድማ ከምኡ ይኹነልና። መዓስ ኢና ክንገብሮ ዘለና እዚ? ሕጂ። ሎሚ ማርታ፣ ጽባሕ ድማ ማርያም ክንከውን ኣይንኽእልና። ምኽንያቱ ጽባሕ ናትና ኣይኮነትን። እሞ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ንማርያም ክንመስል፣ ማርያም ዝሓረየቶ ክንሓሪ፣ ኣብ ጥቓ እግሩ ተቐሚጥና ቃሉ ክንሰምዕ፣ ቃሉ ሰሚዕና ድማ ንዕኡ ክንስዕብ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኩምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኩም። ብሩኽ ምሸት ይግበረልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ፣ ብንጹሕ ሕሊና፣ ብንጹሕ ሕሊና፣ ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋሕዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት፣ ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ማርያም እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ ማርያም፣ ማርያም እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ ማርያም፣ ማርያም እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ ማርያም፣ ማርያም እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ ማርያም፣ ማርያም ድንግል ማርያም፣ ማርያም፣ ማርያም ድንግል ማርያም፣ ርህራሄ ህሊና፣ ርህራሄ ህሊና፣ ርህራሄ ህሊና፣ ርህራሄ ህሊና ማርያም፣ ርህራሄ ህሊና፣ ርህራሄ ህሊና፣ ርህራሄ ህሊና፣ ርህራሄ ህሊና ማርያም፣ ማርያም፣ ማርያም ድንግል ማርያም፣ ማርያም፣ ማርያም ድንግል ማርያም፣ ርህራሄ ህሊና፣ ርህራሄ ህሊና፣ ርህራሄ ህሊና፣ ርህራሄ ህሊና ማርያም፣ ርህራሄ ህሊና፣ ርህራሄ ህሊና፣ ርህራሄ ህሊና፣ ርህራሄ ህሊና ማርያም፣ ማርያም፣ ማርያም ድንግል ማርያም፣ ማርያም፣ ማርያም ድንግል ማርያም፣ ርህራሄ ህሊና፣ ርህራሄ ህሊና፣ ርህራሄ ህሊና፣ ርህራሄ ህሊና ማርያም፣ ርህራሄ ህሊና፣ ርህራሄ ህሊና፣ ርህራሄ ህሊና፣ ርህራሄ ህሊና። ማርያም። ናብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ኮንትነት ኮንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ኮንትነት ኮንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ኮንትነት ኮንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ኮንትነት ኮንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእኽቲ እተቐበለ እግዚኣብሔር ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ዝጸለናዮ ጸሎት፣ ተማህለልናዮ ምህልላ፣ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና። ነዚ ቃል እዚ ተስፋ ገርና ኢና ንልምን፣ ንጽሊ፣ ንምህለል ዘለና እሞ ከም ቃልካ ግበረልና። ኣሜን። ስምዓና፣ ክፈተና፣ መልሰልና፣ ሃበና። ትበና ኩሉ ድማ ኣምላኽና ናብ ሰማይ ዘጠምተና፣ ንምድራዊ በረኸት፣ ንሰማያዊ ህይወት ዝኸውን ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ እንሓርዮ እንመርጾ ድማ ከም ማርያም ክኸውን ንስኻ ሓግዘና። ኣሜን። ካባና ዘይውሰድ ጽቡቕ ነገር፣ ዘለኣለማዊ ነገር፣ እቲ ካባኻ ንረኽቦ ንቕበሎ፣ ንዑ ክንሓሪ ንስኻ ርድኣና። ኣሜን። ኩሉ ረቢሕና፣ ኩሉ ጥሪና፣ ኩሉ መሊእና፣ ነፍስና ተጥፋእና ዋጋ የብሉን እሞ፣ ኣምላኽና ነፍስና እነድሕነሉ ጽቡቕ ግደ ክንሓሪ ከም ማርያም ንስኻ ርድኣና። ኣሜን። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣሜን። እዚ ብዝተፈላለየ ነገር ትህወኽ ዘላ ዓለምና ድማ ሰላምካን ህድኣትካን ርግኣትካን ኣውርደላ። ኣሜን። ብዙሓት ሕሙማን ኣለዉ እሞ ኣስማቶም ንፈልጦም ዘይንፈልጦም ንስኻ ግና ንኹሎም ትፈልጦም ኢኻ እሞ ሕማሞም ፈውስ፣ ስቓዮም ኣቕልል። ኣሜን። ቅዱስ እግዚኣብሔር ኣምላኽና ሕዙናን ኣጸናንዓልና፣ ዝዓረፉ መንግስትኻ ውርሰልና፣ ኣሜን። ጠምዮም ጸሚኦም ዘለዉ ንስዓልና፣ ኣሜን። ብስጋ ኣብ ነፍሲ እተኣስሩ ፍትሓልና። ኣሜን። ፋሕ ዝበሉ ኣክበልና። ኣብ ጸበባ ንዘሎ መስተርሆ ፍጠረሎም። ኣሜን። ዝወለድናዮም ኩሎም ባሪካ ቀዲስካ ናትካ ገርካ ኣዕብየልና። ኣሜን። ዝወፈሩ ደሓን የእትወልና። ኣሜን። ዝገሹ ድማ ደሓን ምለሰልና። ኣሜን። ነፍሳተ ኣግብርቲከ ወኣእማቲከ ሃብተ ማርያም ጸጋ ዘኣብ፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ምሳና ዝወዓልካ ተመስገን። ምሳና ክትሓድር ንመዕቆበካ። ከምቲ ናብ ቤትካ ብደሓነ ሰላም ዝኣኻኸብካና፣ ነናብ ቤትና ድማ ብደሓነ ሰላም ምለሰና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሣህለ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ስክልዋን ሰማያት እግዚኦ መሐረነ ክርስቶስ መልዕል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዕል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።